ሰላም ተኸታተልቲ መደብ ጮራ ፍልጠት ከመይ ኣለኹም ከመይ ትኾኑ ንሎማዓንቲ እዚአን ክልቲአን ክንርኢና ማለት እዩ ፋይል ኤክስፕሎረር እንደገና ኩዊክ ኣክሰስ ማለት እዩ ኣብ ውሽጣ ፋይል ኤክስፕሎረር ካ ኩዊክ ኣክሰስ በብንእሽተይ ክንርአን ስለ ዘለና ማለት እዩ ስለዚ እታ ፋይል ኤክስፕሎረር እዚኣና ካብዚ ክንከፍታ ንኽእል ኢና ካብ ዝተፈላለየ ቦታ ክንከፍታ ንኽእል ኢና እዛ ፋይል ኤክስፕሎረር ግን ኣብዚ ፒን ጌርናያ ስለ ዘለና ካብዚ ከፊትና ያለና እዚኣ ፋይል ኤክስፕሎረር ማለት እዩ እዚኣ እታ ፋይል ኤክስፕሎረር ንብላ ብምሉእ ፋይላትናትና ኣብዚ ተቐሚጡልና ኣሎ ማለት እዩ ዝኾነ ብምሉእ ኣብዚኣ ኮምፒውተርና ኣቐሚጥናዮም ዘለና ፋይላት ፀፅሒፍና ወይ ዳውንሎድ ጌርና ገለ ኣቐሚጥናዮም ዘለና ኣብዚ ተቐሚጡ ዘሎ ማለት እዩ ስለዚ ከም ንሪኦ ዘለና ኣብዚ በዚ የማናይ ወገን ኣብዚ ጫፍ እዚ የማናይ ወገን እዚኣ ዳሽ ንሪኣ ዘለና ኣብ ሆቨር እንድሕር ጌርና ጥራሕ ከማን ሚኒሜራ ትብለኒ ሚኒማይዝ ምዃኑ ትነግረንላ እዚ ማክሲማይዝ መግበር እዩ ወይ ከዓ ናብ ከምዚ ቦታ ናብ ኖርማል ዝኾነ ሳይዝ ናቱ እዚ እዩ በዚ ጌርና እቲ ሳይዝ ከነግፍሖ ነፅብቦ ንኽእል ኢና ከምዚ ጌርያ ኣለኹ ኣብዚ ተሃሪመያ ሕጂ እንደገና እውን ተመሊሰያ ናብቲ ባዕለይ ጌርያ ሰት ጌርያ ዝነበርኩ ቦታ እያ ተምፅኣለይ በዚ ጌርና ማክሲማይዝ ንገብራ በዚ ሚኒማይዝ ንገብራ በዚ ከዓ ነጥፍኣ ንዓፅዋ ማለት እዩ ኣብዚ እንተደኣ መፂና ከዓ እዚኣ ምልክት እዚኣ ተርእየና ዘላ ፋይል ኤክስፕሎረር ተኸፊቱ ከም ዘሎ እዩ ኣብዚ እንድሕር መፂና ዋን ድራይቭ ምዃኑ እታ ምልክት ኣብኣ ትህበና ማለት እዩ ዋን ድራይቭ ተኸፊቱሎ ኢላት ኣብዚኣ ደን ሃርዳቱር ዲስፒስ ማለት እዩ እዚኣ ምልክት ከዓ ትህበኒ ማለት እዩ ዲስፒስ ከዓ ብምሉእ እዚ ኣብኡ ተቐሚጡ ዘሎ ፋይላት ይመፀለይ ማለት እዩ እዚ ኔትወርክ ከዓ እዚኣ ምልክት ይባትንላ ኔትወርክ ተኸፊቱ ከም ዘሎ ትነግረንላ እዚ ድሓን ካልእ ኦፕሽን እዩ ዝሳተሓተኒ ዘላ ማለት እዩ ግን እዚ ንምንታይ ንጥቀመሉ እንተደኣልና ሕጂ እዚ ስናብ ኦትኮም ስቲልዎ ዘሎ ኩዊክ ኣክሰስ ማለት እዩ ብድሕሪኡ ነዚኣ ኢና ክንርኢ እዚኣ ኩዊክ ኣክሰስ ኢልዋ ዘሎ ንዓ ክንርኢና እዚ ዋን ድራይቭ እንታይ ዝጠቕመና እንተደኣልና ኣብዚ ዋን ድራይቭ እንተደኣ ኣቐሚጥናዮ ናፃ 15 ጂጋባይት ናፃ ይህቡኻ ማለት እዩ እዚኦም ማይክሮሶፍት 15 ጂጋባይት ዝኾነ ነገር ከነቐምጠሉ ናትና ፋይላት ከነቐምጠሉ ይህቡና ሎግኢን ምስ ኣቲና ሽዑ ኣብ ዝኾነ ቦታ ከይድና ከፊትና ክንሪኦ ንኽእል ኢና በቲ ናትና ኣካውንት ሎግኢን እንድሕር ኣቲና ኣብዚ ዋን ድራይቭ ተቐሚጡ ክፀንሐና ይኽእል እዩ ማለት እዩ ኣብ ዝኾነት ኮምፒውተር ከይድና ብናትና ሎግኢን ኢልና እንተደኣ ኣቲና ብናትና ኣካውንት ማይክሮሶፍት ኣካውንት ኣብ ዋን ድራይቭ ዝቐመጥናዮም ኣብኡ ከይድና ክንከፍቶም ንኽእል ኢና ማለት እዩ ደን ሃርዳቱር ዲስፒስ ማለት እዩ እዚ ከዓ ኔትወርክ እንታይ እዩ ናትና ላፕቶፕ ምስ ናይ ስራሕና ኔትወርክ ኮኔክት ክንገብራ ወይ ቪዚብል ክትከውን ናትና እንተደኣ ደሊና በዚ ጌርና ኢና ሰት ንገብራ ማለት እዩ ስለዚ እዚ እቲ ኣክሰስ ኩዊክ ቅሬታ ፋይል ኤክስፕሎረር እዚ ማለት እዩ እዚኦም ብምልኦም እዚኦም ሒዝዎም ኣሎ ማለት እዩ ስለዚ ኣብዚኣ ኩዊክ ኣክሰስ ንምፃእ ኣብዚኣ ስናብ ኦትኮም ስቲልዋ ዘሎ ኩዊክ ኣክሰስ ማለት እዩ ኩዊክ ኣክሰስ እንታይ እዩ ኩሉ ግዜ ንጥቀመሉ ነገር እዩ ኣብዚ ዝቕመጠልና ማለት እዩ ፒን ክንገብሮ ንኽእል ኢና ባዕልና ኣምፒን ከዓ ክንገብሮ ንኽእል ኢና ማለት እዩ ስለዚ ንኣብነት ነዚኣ ፒን ኣይኮነትን ኣላ ፒን ማለት እንታይ እዩ ልክዕ ኣብ ሓደ ሳሌዳ ወረቐት ብንእሽተይ መስማር ኣለዋ እዚኣ ናይ ወረቐት መትሓዚ ከምአን ጌርካ ኣብ ሳሌዳ ከም ምቕማጥ ማለት እዩ ወጊእካ ከም እተቐምጣ ልክዕ ከምኡ ዓይነት ምልክት ጌሮም እዮም ሰሪሖምዋ ዘለዉ ስለዚ ነዚ ከዓ ከምኣ ዓይነት ጌርና እንድሕር ወጊእና ኣቐሚጥናያ ኣይትለዓልን እያ ባዕላ ነታ መስማር ከነውፃላ ክንክእል ኣለና እዚ ማለት ከዓ ኣምፒን እንተደኣ ጌርናያ ኣይንረኸባን ኢና ካልኣይ ግዜ ምስ ዓፀናዮ ማለት እዩ ከፊትና ፀኒሕና ምስ ዓፀናዮ ፒን ተጌርናዮ ግን ከፊትና ፀኒሕና ምስ ዓፀናዮ ኣብኡ ይፀናሕና ማለት እዩ ስለዚ እስከ ነዚኣ ዶኩመንት ትብል ዘላ ኣምፒን ንግበራ እንታይ ኢና ንገብር ኣምፒን ክንገብራ እንተደኣ ኮይና ንጥውቓምሽ ራይት ክሊክ ንሃርም ኣብዚ ራይት ክሊክ ምስ ሃረምና ታቦርቲ ኢልና ኣሎ ኦፕን ኤኒት ፈንስተር ቶሜድ I have it in a lot of option ኣብዚ ኦተር ሰላት ድጋረ ቨርዥን ቦታ I have it in a lot ቨርዥን ኣብዚ ምናልባት ከመገረታሽሙ ይገብራ ግን ኣብኣ ክትበን ዝግባእ ነይሩ ነዚ ፒን ክንገብራ ኢና ዳሕን ፒን ማለት ኣብዚ ፋስት ትገብራ ማለት እዩ ፋስት ኢ ስናብ ኦትኮም እንድሕር ጌርያ እዚ ፒን ኮይና ኣላ ነዚ ኣይና ሕጂ ፒን ጌርና ማለት እዩ
أمبين كتبني يجيب نيرو جنا يهبتنن على من البات تابوت فرونت تابوت زي تابوت راح يقبل أزغل كابي كيك أكسس أمبين جبراجن أي بلتنن على جن أبى أختبن زجيب نيرو سلازي بخمزي بين أمبين كنجبران نخل أبزي كيك أكسس فارناتنا والتي لذي فايل إكسبلورر إذا بملؤك خون كله زي كيك أكسس نبلغها زي مالتي كيك أكسس كل جزء إن تكملهم فايلات أو تقميتهم يصنعنا مالتي إذا مالتي سلذي كل جزء إن تكمله زي سكريب بورد الودلو تي ناتنا أنت هاشميو تي سكريب بورد مالتي سكريب بورد تاي بتي ديسكتوب ناتنا مالتي قدامي بيج لوجين مساتنا زي مثلا ديسكتوب نسيتي ديسكتوب نايزي سكريب بورد الودلو دوكومنتنا استفعل دوكومنت نقمطلو سئل نقمطلو زخا سئل زون سئل نقمطلو ግን ስክሪንሾት ተገይሩ ዝተቀመጠሉ ዝኸዓ ፊልምታት ዝተፈላልዩ ቪዲዮ ነቀምጠሉ ማለት እዩ ስለዚ እቲ ንሕና ዝደለናዮ ነገር ኣብ ዝደለናዮ ቦታ ሴፍ ክንገብር ከለና ነቀምጦም ብኡ መሰረት ካብዚ ሰርች ንገብሮም ማለት እዩ ካብኡ ቀፂሉ ዘሎ kiኖ እዚ ኪክ ኣክሰስ እዚ ዋን ድራይቭ ንምንታይ ከም ጥቀመሉ ርኢና ኣለና ማለት እዩ ደን ሃርዳተር ይልወላ ኔትወርክ ይልወሎ ማለት እዩ እዚ ኣብ ቀጻሊና ክንሪኦ ስለዚ ነዚ ይመስል ኣብዚ ግን ክንገብሮ ንኽእል እንታይ ኣሎ ኣብዚ ንግዚኡ እዚ ቪስ ሳይልና ዘለ ሾው ማለት እዩ እቲኦም ናትና ኣይኮንስ ከመይ ገይሮም ሾው ክኾኑልና ከም እንደሊ ከሪአና ከሎ ዓበይቲ ክኾኑ ተደሊና ብከምዚ ከነቐምጦም ንኽእል ኢና ብንኣሽቱ ኣይኮንስ بخمس انت حد دلينا سايزهم رئينا سلازخونه عبيتي تدلينا عبيتان قبرهم خلنا عشتو تدلينا ولا عشتو او خلنا بليستا طرايك موصل تدلينا يوم كا بليستا خمسان قبرهم خلينا على تيب تحستناتو بعلتناتو بتبيناتو سايز غيرنا خنسرعهم خلينا على تيزي زي جيتي ابي لنا ابتي فايل اكسبلورر زبحال مالتي هنا سب صحيفو سريحو غلاغيرو سيف مسغبره ابزي دمصو مالتي نابنت زي حجي إذا تكمل هذا اللي هو أنتكنين مالت نوتبوك سيف كجبر أنت ده أدلي أبز أركيف مسيح سيف كجبره أبي خا سيف كتجبر أدلي خيلاخت حتى إني سيف كجبر كله مالتي لذي سيف يبلا سئلا سيف أي تجبرانيا أبي خا سيف كتجبر أدلي خد الله خيلاخت حتى إني مالتي أقديمه باي ديفولت نسا أبزي تياتو تصنيحة جن كتحتني نيروا جنا أقديمه سيف ليات تصنيحة خوان خليه مالتي سلزي سيلا تراي سيف تقبر تصنيحة سيف مسولكوا سيف أزي ليا مالتي أبي كم زلوا كري أنت دليا سيف أزي ليا سيف أز حجي أبي تقميت له بزي ADM zip test assets attributes test ASD أبزي تقميت له مالتي جنانه أبي يدلي شعو كابز خمرز خيله أبزي مسئة أبزي داشبورد أبزي ناتي سكريب بورد أقمت لك بلا يغلي سيف قبر كله أبزي كليك قبره جاو قمتيو انتهي ليه قمت أويلاتني شما أبزي صحف لا يغلي شما نيو تكست دوكومنت يدلو كمزل لو سيف يخون إلى سيف جرير له سيف قبر كوو أبزي خرخو بيا مالتيو هيدي جرير مثل زل خويا متوم أيكون سنبر أبزي خمساني مالتيو new text document ኮይናያ save ኮይና ደላ ማለት እዩ ብዙሓት new document እዚ new document እዚ new document እዚ new document ምናልባት ብዕለቱ ርኢና ሕጂ ማኣስ save ከም ዝገበርኩ ክንሪኣ ንኽእል ኢና ማለት እዩ እዚ ብዕለቱ ዕለት 24 ልክዕ እዚ እያ ማለት እዩ ዕለት 24 በዚ ሰዓት እዚ save ዝኾነት እያ قديمة جريئة زنبور كيا مالتي زي أون كوم إياه سا نيو دوكومنت إلى سيف كوينا دلا سكريب بورد مالتي مايكروسوفت نيو دوكومنت تكست دوكومنت زي مالتي حجي زي أقميتنا يالنا أبزي أب سكريب بورد سلزق أمتنا يا أقدمنا بقدميت رخيبنا يالنا ነገር ግን ክንቀይራ ንኽእል ኢና ኣብ ካልእ ሴቭ ክንገብራ እንድሕር ኮይና ኣርኪቭ ንኣቱ ሴቭ ኣዝ ንብላ
سيف از مسبلنا بوتا كنقيرلا نخلينا بوتا اب دوكيمنت نغيرلا اب دوكيمنت غيرنا لنا سيف كنبلاينا هجي خابزي دمسيسنا كيدنا ابزي فايل اكسبلورر كيدنا اب دوكيمنت كنرخبا نخلينا مالتي زي ثاني دوكيمنت ስለዚህ ፋይል ኤክስፕሎረር እንታዩ ንብሙሉኡ ሴቭ ዝገበርናዮም ዶክመንትታትና ዘለዎ ቦታ ዛዕበ ስቴሽን ንሱ እዩ ናይቲኦም ዶክመንትስ ንሕና ሰሪሕና ነቐምጦም ወይ ከኣኒ ፊልምታት ድዮም ዋላ ዝተፈላለዩ ሙቪታት ነቐምጦም ኣብዚ ፋይል ኤክስፕሎረር ኣለዎ ማለት እዩ ስለዚህ ኣብቲ ንሕና ሴቭ ዝገበርናዮም ቦታ ከዓ ይጾንሑና ኩዊክ ኣክሰስ ባር ግን ከየዳራግረና መታን ኩዊክ ኣክሰስ ባር በቶም በብዝሕ ንጥቀመሎም ዳእዮም ፋቮራይት ዝኾኑ ዳእዮም በዚ ዝስርዑ ብቅድሚ ዝስርዑ እምበር ንኣብነት እዚ ዶክመንት ኣብዚ ክንረኽቦ ንኽእል ኢና ደን ሃርዳቱር ኢልዋ ኣብዚ ኣዳቱር እዚኣ ኣብዚ ኮምፒውተር እዚኣ ዶክመንት ብዝንሆለ ስክሪፕት ብዝንሆለ ፋይልስ ኣብ ዝንሆለ ኣብዚ ከኣሉ ሕጂ እዚ ዋና ስቴሽን ዘይኮነ እዚ ኩዊክ ኣክሰስ በብዝሕ ንጥቀመሎም ቀልጢፍና ክንረኽቦም ዝደለና ወይ ገለ ኢና ንቐምጠሉ ማለት እዩ ሰርች ክንገብር ኮለል ካብ ንብል ብዙሕ ግዜ ንጥቀመሉ ተኮይኑ ኣብዚ ኣቐሚጥና ቀጥታ ከዓ ንኸፍቶ ማለት እዩ ስለዚ ናይ ሎም መዓልቲ ዝነበረ እዚአን ነይረን ክልቲአን ማለት እዩ ኩዊክ ኣክሰስ ባርን እቲአን ፋይል ኤክስፕሎረር ማለት እዩ እዚ ዘለናዮ ሳይዝ ከምዚ ጌርና ባዕልና ከነግድፎ ንኽእል ኢና ስለዚህ ንሎም መዓልቲ ኣብዚ ከኣኽለናዮ ማለት እዩ ነንእሸይ እናገበርና ኢና ክንሪኦ ኩሉ ግዜ ደጋጊምና እናፈተና እንተርኢናዮ ጠቃሚ ኮይና ከም ንረኽቦ ርግፀኛ ጠቃሚ ኮይኑ ክትረኽቦ ከዓ ተስፋ ይገብር ማለት እዩ ስለዚ ኣብ ዝቕፅል ቪድዮ ክሳብ ንራኸብ ሰላም ወሰናይ